መዝሙር ዳዊት ምዕራፍ 82። ኣምላኽ ኣብ ማሕበር ኣማልኽቲ ደው ይብል፣ ኣብ ማእከል ኣማልኽቲ ይፈርድ ኣሎ። ክሳዕ መኣስ ኢኹም ሓሶት እትፈርዱ፣ ንገጽ ረሲኣንስ እተድልዉ? ንምግዱርን ንዘኽታምን በይኑሎም፣ ንጭኑቕን መስኪንን ፍትሒ ኣውጽኡሎም። ንድኻን መስኪንን ኣናግፍዎም፣ ካብ ኣእዳው ረሲኣን ኣድሕንዎም። ኣይፈልጡን፣ ኣየስተውዕሉን፣ ኣብ ጸልማት ይመላለሱ። ብዘሎ መሰረታት ምድሪ ይናወጽ ኣሎ። ኣነስ ኣማልኽቲ ኢኹም፣ ኵላትኩም ውሉድ እቲ ልዑል ኢኹም። ግናኸ ከም ሰብ ክትሞቱ፣ ከም ሓደ ኻብቶም መሳፍንቲ እውን ክትወድቁ ኢኹም በልኩ። ዎ ኣምላኽ፣ ንዅሎም ኣህዛብ ክትወርስሲ ተንስእ፣ ንምድሪ ፍረዳ።